ኣብ ዓለምና ክንደይ ዝኣክል ሃይማኖት ኣሎ ኢና ንነፍስና ምስ ንሓትት ወይ ኣብ ጎግል ከይድና ምስ ንፍትሽ ንክተኣምኖ ዘጸግም ብዙሕ ዓይነት እምነት ኣለድዩ ትርኢ ንሎም አንተ እንበር ካብቲ ኣብ ዓለም ተዘርጊሕ ዘሎ ሃይማኖት ካብቲ ብዙሕ ገለ ኣገረምቲ ከም ዝኸለዱ ኢልካ ከተኣምኖም ትሽገር ሃይማኖታት ወስ ክነብለኩም ቅሪኢ ግና ነዛ ቻነል ሓደሽቲ ዝኾንኩም ሰባት እንቋዕ ብድሓን መጻኹም እንዳበልና ኣባል እዛ ቻነል ምዕንታን ክትኮኑ ብትሕትና ሳብስክራይብ ክትገብሩ ንእድም እቶም ናይ ኩሉ ግዜ ክቡራት ተኸታተልቲ ድማ ብልቢ እንዳመስገና ከም ቀደምኩም ሞራል እንዳሃብኩም ክትከታተሉ ብክብሪ እንዳኣደብና ናብቲ መደብ ክነሰጋግረኩም ቀዳማይ ካብ ብዙሕ ኣብ ዓለምና ተዘርጊሕ ዘሎ ዝተፈላለየ እምነት ወይ ሃይማኖት እቲ ኣገራምን ኣሰንባድን መስደመም እምነት ክበሃል ይከኣል እዩ እቲ ምንታይሲ ንዓለም ሙሉእ ዘገረመ ሃይማኖት ስለዝኮነ እዚ ሃይማኖት ኢግሊስያ ማራዶና ተባሂሉ ክጽዋዕ ከሎ ኣብ 1998 ዝተጀመረ ኮይኑ ኣብ 3 ሃገራት ብዙሕ ሰዓብቲ ዘለዎ እምነት እዩ እዚ ሃይማኖት እዚ ኣብቲ ፍሉጥ ውሩይ ተጻዋታይ ዓለምና ነበር ማራዶና ምርኩስ ብምግባር ዝተመስረተ ኮይኑ እዞም ሰባት ብሽም እዚ ውሩይ ተጻዋታይ ናይ እምነት ትካል ኣቂሞም ማራዶና ባርኽና ቀድሰና እንዳበሉ ምስዕሉ እንዳስዓሙ ዘምልኽዎም ኣመንቲ ክዛረቡ ከለዉ እዚ እምነት ኣብ 1960ታት ኣብቲ ዝተወለደሉ ዓመት እዩ ተመስሪቱ ኢሎም ሓሳብ የቕርቡ እንተኾኑ ኮይኑ ግና ማራዶና ኣብቲ ግዜቲ ኣይኳንዶ ንኣምልኾ ክሕሰብ መንካ ፍሉጥ ተጻዋታይ ኮይኑ ኢሉ ተሓሲቡ እንዳበሉ ሰባት ካብ ክተዓዳይው ኣሉን በቲ ኮይኑ በቲ ሰዓብቲ እዚ እምነት እዚ ማራዶና ናትና ኣምላኺ እንዳበሉ ቀትርን ለይትን ጸሎት ካብ ምብጻሕ ሽሙ ካብ ምጽዋዕ ኣይረፉን ኣልኣይ ዓለምና ካብ ዝረኣየቶም ኣገረምቲ ሃይማኖት ሓደ ዝኾነ ዩታኒዝም እዩ ነዚ ሃይማኖት መብዛሕትኡ ሰብ ካብ ምግራም ዝተልዓለ እዚ ሃይማኖት ኣይኮነን በንጻሩ ናይ ፖለቲካ ኣተሓሳስባ ጭንቀት ናይ ዓለምና ዝፈጠሩ እንዳበሉ እንተተኻትኡ እኳ ኮይኑ ግና ነዚ ከም ሓደ እምነት ወይ ሃይማኖት ኣቕዮም ዝኣምኑ ብዙሓት ሰዓብቲ ከጥሪ ክኢሉ እዩ በእምነት ዩታኒዝም መሰረት ቁጽሪ ወዲ ሰብ ካብ መዓልቲ ናብ መዓልቲ ምውሳኹ ኣብዚ ሕጂ እዋን ዓለምና ናብ ዝኣተወቶ ዝኸፍአ ናይ ጭንቀት ኣዘቕቲ ጠንቁንስ ይብሉ ነዚ ፈታሕ ኢሎም ንሳቶም ዝኣምኑ ቁጽሪ ዓለም ምእንታን ክጎድል ነፍስኻ ብገዛእ ርእስኻ ኣጥፊኻ ቁጽሪ ምውሳኽ ዓለም ምቁጻር ዝብል ኣተሓሳስባ ኣብ መላእ ዓለም ክዝርጋሕ ካብቲ ዝፅዕርሉ ዝኣምንሉ ስራሕ እዩ እቲ መመሊሱ ዘገርም ነገር ድማ ከመይ ኣቢልካ ነፍስኻ ከም ትልክም ዝተፈላለዩ ትምህርቲ ዝህቡ ምዃኑ እዩ ኮይኑ ግና በዓሎም ነፍሶም ከጥፍኡ ዘይደሉ የግዳስ ንካልኦት ዝግስግሱ ሓለፍቲ ናይቲ እምነት ብዙሓት እዮም ንሳቶም ንስዓቶም ክዛር ወይ ክሰብኩ ከለዉ ዓለም ብከምዚ ከማኹን ወዲ ከማኹን ኣቕላ ፀይዋ ኣለሞ በክብረትኩም ነፍስኩም ኣጥፊኹም ፀለቑ ዝብል ትእዛዝ ዝሂቦም እዩ እዚስ ምስ ምንታይ ቁፀር መልሲ ናባኹም ሰምዓት ይገድፎ ሳልሳይ እዚ ጉድ ዘብል ሃይማኖት ፕሬስቢተሪያኒዝም ዝተሓሰበሉ መንገዲ ካብቶም ካልኦት ሃይማኖት ፍልይ ከም ዘብሎ ገይርዎ እዩ ሓደ ግዜ ኮሜድያን ጆርጅ ካርሊን ሰባት ክመቱ ከለዉ ነፍሶም ኣብ ሓደ ብርኽ ዝበለ ቦታ ክሳብ ዝኾነ ሰብ ወይ ነገር መፂኡ ዝትንክፋ ኣብኡ ትጸንሕሞ ሽዑ ዝትንክፋ ምስ ትረክብ ነፍሲ ናይቲ ሙት ከም ብሓድሽ ኣብ ካልእ ሰብ ምንባር ትጅምር ንዋዛ ክብል ከምኡ ኢሉ ምስ ተዛረበ ዋላ እኳ ነቲ ዋዛ ክንድቲ ዝሓሰቦ ዝኣክል እንተ ዘይሰሓቅሉ እዚ ዓይነት ኣተሓሳስባ ሓቂ ዝብሉ ኣመንቲ ግና ከፍሪ ከኣለ ዓለም ንክንደይ ነገር እንድያ ጼራ ትኸይድ ኣብቲ ናይ ዋዛ ኮሜዲ ምሸት ንዋዛ ኢሉ ዘቕረባ እዚ ዋዛ ከም ሓቂ ተወሲዳ ብኣሽሓ ዝኾኑ ናይቲ ሃይማኖት ተኸተልቲ ከፍሪ ምኽኣሉ ምስ ተሰምዐ ከምቲ ዝበዝሐ ሰብ ወይ ጉድ ዝበለ ወይ ጉድ ምባል እንበር እንታይ ደኣሙ ናይዚ እምነት ሰዓብቲ ከም ዝብልዎ እንተኾይኑ ሰብ ከመውት ከሎ ኣብ ኣየር ነፍሱ ከም ትተርፍን ሽዑ ዝኾነ ነገር ኣብ ዝኾነ ሰዓት ነዛ ነፍሲ ምዝ ትንክፋ ከም ብሓድሽ ወሪዳ ናብ ናይ ካልእ ኣካል ብምእታው ከም ትነብር እዮም ዝኣምኑ
ራብኣይ ኣብ ማዳጋስካር ዝርከቡ ናይ በማድሓና ሃይማኖት ተከተልቲ ኣሞንጎ ዝመቱ ሰባትን ብሂወት ዘሎ ርክብ ኣየቋርፅን ዝብል እምነትን ተስፋን ሂዞም ዝነብሩ ኣሕዛብ እዮም ናይዚ ሃይማኖት ተከተልቲ ወይስ ኣብቲ ዝመቱ ሰባት ካብ 2 ክሳብ 7 ዓመት ከምቲ ናይቲ ሰብ ኣቕሚ ካብቲ ዝተቐበሮ ከም ዝወፅእ እንዳተገብረ ብዝፈትዎ ሰባት ተዓጂቦም ስርዓተ ሰዓስዒት ዝካየደሉ ኣዝዩ ዝበለፀን ክቡር ጨናን ነቢት ዝተፈላለየ መግቢ ዝዳለወሉ እዩ ኣብቲ ዕለት ናይ ሙታት ዓፅሚ ሂዞም ክስዕስዑ ክዘናግዑ ምስ ኣምሰዩ የአጽምቶም ተኸፊቱ ክፋል ሰብናተ በውፃእ ናይ ምረቓ ስነ ስርዓት ዝካየደሉ ክኾን ከሎ ከምዝታት ብምግባሮን እቶም ኣብ ቀረባ ግዜ ዝመቱ ሰባት ወይ ርስዖም ዝወፀ ጥራሕ ዘይኮነ ዝሕጎሱ እቶም ቀደም ዝመቱ ኣብ ሓጎታቶም ከይተረፈ ነቲ ዜና ስለሰምዑ ይህገሱን ዝብል እምነት እዩ ዘለዎም ሙሻይ ፓስታፋሪያኒዝም ናይዚም ሃይማኖት ከዓ ምስ ምንታይ ከም ተጸግዖ በጀካ ንሳቶም ዋል ሓደ ዝርዳእ ሰብ ዘሎ አይመስለንን እዞም ሰባት ዝኣምኑ ኣብ ዝነፈር ተንቀሳቃሲ ናይ ፓስታ ስፓጌቲ ቅርጽ ዘለዎ ነገር እዩ ብካልእ ኣዘራረባ ኣብ ፓስታ ስፓጌቲዮም ዝኣምኑ ባሊቅ ኣለል ኮይኑ ግና ብዙሕ ሰዓብቲ ዘለዎም ኣይኮኑን ንሳቶም ዝደልዩ እቲ እምነቶም ኣብ መላእ ዓለም ኣስፋሕፊሑ ክሪኡን ከም ተንፍሉጣት ሃይማኖታት ክስረዓሎም ካብቲ ዝብሕጎ ነገር እቲ ቁፅሪ ሓደ እዩ መለለይ ፍሉይ ኣርሞም ከዓ መዝቁቂ ፓስታ ኣብ ርእስኻ ምግባር እዩ ሎማ ኣንቲ ሂዜ ዝመጻኹ ነዚ መስል ነይሩ ሃናፅር ዒቶ ኣብ ታሕቲ ከም ቀደምኩም ጸሓፉ ምናልባት ንስኹም ዝሰማዕኹም ኣገረምቲ ነገራት እንደህራሉ ኣብ ታሕቲ ጸሓፉና ሳብስክራይብ ምግባር ረሲኹም እንደህራለኹም ከዘኻከረኩም ነታሕቲ ውረድልኩም ነታ ነቀያሕ ምልክት ምስናይ ደውላ ጣውቅዋ ነዚ ቪድዮ ላይክ ሃብዎ ዛንታ ፍቅሪ ኣርሴማ ተከታተሉ ሰባት ከዓ መበል ራብዓይን ሓሙሽን ክፋል ኣብ ታሓንቲ ቻነል ተዘርጊሓትኩም ኣላ D1 ቲዩብ ትብል ቻነል ኣላ ኣብ ኣኪድኩም ክትከታተሉ ትኽእልኹም ምክንያቱ ኣብኡ ክትቀጽል መበል ካብ ቀዳማይ ክሳብ ሳልሳይ ኣብዚያ ቻነል ተዘርጊሓ ነራ መሳጢት ዛንታያ መበል ራብዓይ ሓሙሽይ ከዓ ኣብ ታሓንቲ ተዘርጊሓላ ሻርሻይ እንዳበለት ኣብኣ ክትቀጽል ስለዚ ኣብኣ ከይድኩም ሳብስክራይብ ብምግባር ተከታተሉ እንዳበልኩ ናይሎም መደበይ በዚ ይዓጹ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ጥዕና ዓወት ኣሳልጦ ይምነልኩም ሰሰናይ